ንባብ መጽሓፍ ቅዱስ መልእኽቲ ጳውሎስ ናብ ሰብ ፊልጵ ምዕራፍ 1 ጳውሎስን ጢሞቴዎስን ባሮት ኢየሱስ ክርስቶስ ናብቶም ኣብ ፊልጵ ብክርስቶስ ኢየሱስ ዘለዉ ሁላቶም ቅዱሳን ምስ ኤጲስቆጶሳትን ዲያቆናትን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን። ብዝዘከርኩኹም ዘበለ ጊዜ ኣብ ኩሉ ጸሎተይ ምእንቲ ሁላትኩም ብሓጎስ ጸሎት እናገበርኩ ኩሉ ሳዕ ንኣምላኸይ ኣመስግን ኣለኹ። ስለቲ ሕብረትኩም ንምስፋሕ ወንጌል ካብታ ቀዳመይቲ መዓልቲ ክሳዕ ሕጂ እቲ ኣባኻትኩም ሰናይ ግብሪ ዝጀመረ ኸዓ ንሱ ክሳዕ እታ መዓልቲ ኢየሱስ ክርስቶስ ከም ዝፍጽሞ እዚ ተረዲእዮ ኣለኹ። ብመቐውሐይ ኮነ ብናይ ወንጌል ምምጽራየይን ምጽናዕን ኩላትኩም ብጸጋ መማቕልተይ ስለ ዝኾንኩም ኣብ ልበይ ስለ ዘለኹም ምእንቲ ሁላትኩም እዚ ክሓስብ ቅኑዕ እዩ። ብለውሃት ክርስቶስ ኢየሱስ ንኹላትኩም ከመይ ገይረ ከም ዝናፍቐኩም ኣምላኽ ምስክር እዩ። ንኽብሪ ኣምላኽን ምስጋናኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳዕ እታ መዓልቲ ክርስቶስ መዐንቀፍ ዘይብሎምን ንጹሃትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕርኹም እውን ብፍልጠት ብምስትውዓል ዘበለ ሁሉን ኣዝዩ እናበዝሐ ክኸይድ እዚ እልምን ኣለኹ። ግናኸ ኣሕዋተየ ትዝበጽሓኒ መከራ ንምስፋሕ ወንጌል ኣዝዩ ከም ዝጠቐመ ክትፈልጡ እደሊ ኣለኹ። እቲ ማእሰርተይ ብክርስቶስ ምዃኑ ኣብ ዘሎ ሰፈር ዘብዐኛታትን ኣብ ኩላቶም ካልኦትን ተገልጸ። ዝበዝሑ ካብቶም ኣሕዋት ድማ በቲ ማእሰርተይ ኣብ ጐይታ ጸኒዖም ብዘይ ፍርሃት ቃል ኣምላኽ ንምንጋር ኣዝዮም ደፈሩ። ገሊኦም ብቕንዕን ባእስን ገሊኦም ግና ብጽቡቕ ፍቓድ ንክርስቶስ ይሰብክዎ ኣለዉ። እቶም ሓደ ወገን ንጥብቅነት ወንጌል ከም እተመደብኩ ፈሊጦም ብፍቕሪ ይሰብኩ። እቶም ሓደ ወገን ግና ኣብ ርእሲ ማእሰርተይ ጸበባ ከምጽኡለይ ሓሲቦም ብቕንዕና ዘይኮነስ ብሻራ ንክርስቶስ ይሰብክዎ ኣለዉ። እንታይ ደኣ እዩ? እንተ ብምኽንያት እንተ ብሓቂ ብዝኾነ ኾይኑስ ክርስቶስ ይስበኽ ኣሎ እሞ በዚ እሕጐስ ኣለኹ ክሕጐስ እውን እየ። እዚ ድማ ብጸሎትኩምን ብደገፍ መንፈስ ኢየሱስ ክርስቶስን ንምድሓነይ ከም ዝኸውን እፈልጥ ኣለኹ። ንኣይ ሕይወተይ ክርስቶስ እዩ፣ ምሟት እውን ረብሓይ እዩ እሞ ከምቲ ሃረርታይን ተስፋይን ብገለ ኸይሓፍር ከምቲ ኩሉ ሳዕ ሕጂ እውን ብትብዓት ደኣ ብሕይወት እንተኾይኑ ወይስ ብሞት ክርስቶስ ብስጋይ ክኸብር እዩ። እቲ ብስጋ መንባረይ እዚ ፍረ ዕዮይ እንተኾይኑ ኣየናይ ከም ዝሓሪ ኣይፈልጥን እየ። በዘን ክልተ እዚኣተን እጭነቕ ኣለኹ። ንኣይ ኣዝዩ ዝሓይሽ እዩ እሞ ክፋኖ ምስ ክርስቶስ እውን ክነብር ሃረርታ ኣሎኒ። ግናኸ እቲ ብስጋ ምጽናሕ ምእንታኻትኩም ኣዝዩ ዘድሊ እዩ። ከም ብሓድሽ ናባኻትኩም ብምምላሰይ እቲ ትምክሕትኹም ብክርስቶስ ኢየሱስ ኣባይ ምእንቲ ክዓዘዝ እዚ ድማ ንናይ እምነትኩም ምዕባይን ሓጐስን ከም ዝጸንሐ ተረዲኤ ምስ ኩላትኩም ከዓ ከም ዝነብር እፈልጥ ኣለኹ። ካብቶም ተጻረርቲ ብሓደ ነገር እኳ ኸይሰንበድኩም እዚ ንኣታቶም ንጥፍኣት ንኣኻትኩም ግና ንምድሓን ምልክት እዩ። እዚ ከዓ ካብ ኣምላኽ እዩ። መጺእ ክርእየኩም እንተኾይነ ወይስ ከየለኹ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጢልኩም ከም እትቆሙ ምእንቲ ክሰምዕ ሓንትስ
ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። እታ ኣባይ ዝሪእኹምዎ ሕጂውን ኣባይ እትሰምዕዎ ዘለኹም ገድሊ ከምኡ ዝበለ እናበጽሓኩም ሳላ ክርስቶስ ምእንትኡ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም ዘሎ። ምዕራፍ 2 እምበር ስገለ ምጽንናዕ ብክርስቶስ ወይ ስገለ ደበሳ ናይ ፍቕሪ ወይ ስገለ ሕብረት መንፈስ ወይ ስገለ ምሕረትን ድንጋጽን እንተሎ ብሓንቲ ሓሳብ ብምዃንኩም ብሓንቲ ፍቕሪ ብምህላውኩም ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርአዮ። ነፍሲ ወከፍ ንብጻዩ ደኣ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጐይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ። ደጊም ኣቱም ፍቁራተይ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ ከምቲ ኩሉ ሳዕ እተኣዘዝኩም ብፍርሃትን ራዕድን ንምድሓንኩም ፈጽሙ። ንኸንቱ ከም ዘይጐይኹ ወይስ ንኸንቱ ከም ዘይፀዓርኩ ነቲ ቓል ህይወት ሒዝኩም በታ መዓልቲ ክርስቶስ ንትምካሕተይ ምእንቲ ክትኮኑ ኣብ ማእከል እዚ ቄናንን ጠዋይን ወለዶ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎምን ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ። ግናኸ ኣብቲ ናይ እምነትኩም መስዋዕትን ኣገልግሎትን እንተተሰዋእኩ ባህ ይብለኒ፣ ምስ ኩላትኩም እውን እሕጐስ ኣለኹ። ንስኻትኩም ድማ ከምኡ ባህ በሉ፣ ምሳይ እውን ተሓጐሱ። ብናይ ህልዋትኩም ከምታ ነፍሰይ ሓሲቡ ብንጹህ ልቢ ዝሓሊ ሓደ እኳ የልቦን እሞ ኣነ ብዛዕባኻትኩም ፈሊጠ ምእንቲ ባህ ክብለኒ ቀልጢፈ ንጢሞቴዎስ ክልእከልኩም ብጐይታና ኢየሱስ ተስፋ እገብር ኣለኹ። ኩላቶም ነናይ ርእሶም እዮም ዝደልዩ፣ ነቲ ናይ ኢየሱስ ክርስቶስ ኣይኮነን። ግናኸ ውሉድ ነብኡ ከም ዘገልግል ንሱ እውን ምሳይ ንወንጌል ብምግልጋሉ ፍቱን ምዃኑ ትፈልጡ ኢኹም። እምበኣርሲ ኣባይ ከመይ ከም ዝኸውን ምስ ርኤኹ ቀልጢፈ ንእኡ ክሰደልኩም ተስፋ እገብር ኣለኹ። ኣነ ባዕለይ እውን ቀልጢፈ ከም ዝመጽእ ብጐይታ እእመን ኣለኹ። ንኤጳፍሮዲጦስ ሓወይን መተዓይተይን መተዓቒተይን ልኡኽኩም ኣነ ብዝደልዮ ኣገልጋልን ግና ንኹላትኩም ስለ ዝናፈቐን ምሕማሙ ብምስማዕኩም ስለ ዝጓሃየን ናባኻትኩም ክሰዶ ብግዲ ኾነኒ። ሓሚሙስ ብሓቂ ንሞት ቀሪቡ ነይሩ፣ ግናኸ ኣምላኽ ምሒርዎ ሓዘን ኣብ ልዕሊ ሓዘን ምእንቲ ኸይውሰኸኒ ንኣይ ድማ እዩ እምበር ንኡ ጥራይ ኣይኮነን። ስለዚ ምስ ርኤኹምዎ ከም ብሓድሽ ምእንቲ ክትሕጐሱ ኣነ እውን እቲ ሓዘነይ ምእንቲ ክቐልል ቀልጢፈ ሰደድክዎ። ደጊም ንሱ እቲ ካባኻትኩም ዝጐደለኒ ምእንቲ ክምልእ ነብሱ ቀቢጹ ምእንቲ ዕዮ ክርስቶስ ክሳዕ ሞት ቀሪቡ ነይሩ እሞ
بكل حاجوس بغويتا تقبلوا نزوم كمزياتهم زمسلو أخبرهم معراف سلسته بزترف أحواتي بغويتا باهي بالكم إذا مليسا نمتحفو نأي چنكي نگر أيكونن نأخذكم جنا نسنعتكم إيو كاب أخلابات تتنققو كاب أوكيات عايتي تتنققو كاب مقررات تتنققو نحنا نأملاق بمنفس النقلقلو بيسوس كريستوس تمكحناون بسقا زين أمن قزرت نحنا إينا بسقا قواد أمنالو زلني خنسي نحادي خالق بسقا أمنالو زلوو انت مسلو أنا قدا زبلت أقلوني أنا بسامنيتي معلتي اتجزركو كاب عليت إسرائيل كاب نجد بينيام إبراوي كاب إبراويان بحجي فريساوي بقناعات سقاق محبر بصدق حجون منكب زي باللي إيه إزينا أي ربحاز نبرجنا سلا كريستوس إله كم وضع وتركوه أين أمه بإمنة كريستوس أتي بإمنة كاب أملاخ زركب صدق أمبر أتي بحجز ما تصدق حيزة أيكونكن نكريستوس ما أنت خربح بون كركب بحكي سلا أتي بلوز فلتأت كريستوس يسوس قويتاي إله سليو إذا كله التوتعكو كله كم وتع وتركوه كم وحف قطرو الله بزخونه خوينو نابتنسائي موتات انت أركبكو إله بموتو انا مسلكوه نؤون حيلي تنسائيون حبرت مكرؤون ما انت غفلت كله كم وتع قطرو الله أنا نتي نؤو كخون بكريستوس يسوس الترخبكو ما انت خرخبو نقدميت ادفع الله انبر قدم حجي كم زرخبكو ويس قدم حجي فتسم كم زخونكو ايكونن احواتي انا برئسي كم زرخبكو اي مسلنن الله حدا نجر دا اللوني عبد حري زلو انا رسعكو نتعب قدمي زلو انا تمتاطركو نابتحنتوس علامة عبيلة نابتعاس بعوت نايلا علي صوعة أملاخ بكريستوس يسوس أقوي اللهو انبارسي فتسومات زبلنا كلنا ازي نحسب بقال نجر حسابكم نبينو انتو خوينو دما نؤون أملاخ كقلتلكم ايو ازي تراي بتزبت احنا يومتن بحادة من قدي نملالس أحواتي ناي مسلو كم تنحنا أرأي زخوناكم أبتم كمو إلوم زملالسو أستبهلو كم تي بزعبوهم بزح ساعة زبالكوخم حجون النابخيخو قبل اللخو بزحات سيت ألأت مسكال كريستوس كوينوم يملالسو إيوم موداتهم تفاتيو أملاخهم كبدوم إيو كبرتهمون أبنورم إيو حسابهم كا ناي مدريو نحنا جنا هاجرنا أب سمايات إياه كاب أون مدحاني نسو قويتانا يسوس كريستوس نتسبه ألونا نسو بتنخلو كمال كالو زكالو حيلي نتكبور سقوء ما انت خمسل نازنا وردت سقانا كلوتو إيو معراف 4 انبارسي أتوم أنا زفكركمن زنافقكمن حقوسين أخليلين فقرات حواتي كمزو خونكم بغويتا تنعو حسابا بغويتا حانت تكون نئيووديا امعد نسنتكيون امعد اللهو اوه اتا امون سيسيغوس ناخاون كدقفن المنكا اللهو نساتن مس كليمنطوسن مستوم سموم أب مصحفي وتتصحف خالقوت معايتين مساي بونجيل زصعرا إيان بغويتا كل ساعة تحقوسو دقيمة تحقوسو قبل اللخو اتلوهاتكم أب كل سبي فلت اكزيابهير كاربايو دليتكم زبلس بصلوتن لمانون مسناي مسغانا أب أملاخ يفلت انبر بقالكوا أي تتشنقون
اتخاب كل أمره زبلت سلام أملاخ دما للبكمن حسابكمن بكريستوس يسوس كحلو ويو بزترفس حواتي حقي زبله رزنت زلوو زبله قنوع زبله نصح زبله تفتاوي زبله صبق وره زلوو زبله ገለ ደግነት እንተ ኮይኑ ገለ ንእዶውን እንተ ኮይኑ ብኡ ሕሰቡ ነቲ ኻባይ እተመሃርኩምዎን እተቐበልኩምዎን ዝሰማዕኩምዎን ኣባይውን ዝርኤኹምዎን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ ደጊምሲ ክትሓስቡለይ ሓድሽ ህይወት ሕጂ ስለ ዝረኸብኩም ብጎይታ ብዙሕ እሕጎስ ኣለኹ ዘይሰለጠኩም ደኣ ኮይኑ እምበር ቀደም ከኣ ሓሲብኩም ነርኩም ኣነስ በቲ ዘለኒ ያእኽለኒ ምባል ተማሂረ እየ እሞ ሲኢነ ስለ ዘለኹ ኣይኮንኩን እዚ ዝብሎ ዘለኹ ትሕት ምባል እፈልጥ ሕልፍን ትርፍን እፈልጥ እየ ጽጋብን ጥሜትን ምስ ትርፉ ምህላውን ስእነትን ኣብ ኩሉን ብኩሉን ልሙድ እየ በቲ ሓይሊ ዝህበኒ ንኩሉ እኽእሎ እየ ኣብቲ ጸበባይ ብምሕባርኩም ግና ጽቡቕ ገበርኩም ኣቱም ሰብ ፊልፒ በቲ ናይ ወንጌል መጀመርታ ካብ መቄዶንያ ምስ መጻእኩ ብጀካኻትኩም ጥራይ ካብ ማሕበር ብናይ መሃብን ሙሳድን ሓደ እኳ ምሳይ ከም ዘይሓበረ ንስኻትኩም ባዕላትኩም ትፈልጡ ኢኹም ኣብ ተሰሎንቄ እውን ሓደ ግዜን ካልኣይ ግዜን ዘድልየኒ ሰዲድኩምለይ ኣነስ እቲ ፍረ ንኣኻትኩም ክበዝሓልኩም ኢለ እየ እምበር ውህበትኩም ደልየ ኣይኮንኩን ሕጂ ግና ኩሉ ኣሎኒ ምስ ትርፉ እውን ኣሎኒ እቲ ኻባኻትኩም ብኢድ ኤጳፍሮዲጦስ ዝመጸ ምዑዝ ሽታ ስሙር ንኣምላኽ ዘሐጉስ መስዋእቲ ምስ ተቐበልኩ ድማ መሊኤ ኣለኹ ኣምላኸይ ከኣ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድልየትኩም ዘበለ ክምልኣልኩም እዩ ግናኸ ንኣምላኽናን ኣቦናን ንዘለዓለም ዓለም ክብሪ ይኹኖ ኣሜን ነቶም ብክርስቶስ ኢየሱስ ቅዱሳን ነፍስ ወከፎም ሰላም በልዎም እቶም ምሳይ ዘለው ኣሕዋትውን ሰላም ይብልኹም ኣለው ኩሎም እቶም ቅዱሳን ምናዳ እቶም ካብ ቤት ቄሳር ዘበሉ ሰላም ይብልኹም ኣለው ጸጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን ኣሜን